allows Ethiopia bank customers to withdraw millions. Is that we have some weird entity up there in Asmara. Eritrea. مثال يوتيوب حد الشيء حسب من حد أريلك شو منتدى. Meeting with the president, your extensive meeting with your president. Yes. زعبا أبولان زلوا. ودب حزب تقرأيه تنزلوا ودبا. 100%. سلام تخطاتلتنا زي channel كما يتخونوا السنة كتكونوا ناي وتر من يوتيو لأمو كم وترو نخلو كتاكم زخيل كمهر زخيل كاب تاريخ تمركزنا كلكم فلطة زلنا زعب عزيز زلون قد حجز تقبرن أبزوان زيز قبر زلون مزايز الواقع قبر زخيل بدرجة زوبانا قد درسوا بالكم نت بتاعت زمت يلغو زا فيديو زي بزح تاريخاوي دوكمنتات وي فيديو تاريخ تمركزنا كنفلطو زلنا كل يوم أبزوان زا إثيوبيان أبكرنا أفريقيا زقاتم زلو كنرينا أبدعمي بزح حقداس نقرأ دم علوا سامودة تنكتلا بزعبة يرتردما حقداس حبريتا بدحري شركة كبري لايك جبرو سبورت جبرو كم وتروز channel ناتكم دقفت عمي زقدسو نابكالوت كبتزح غلدما نغالوت ونك حق سلسغلنا بالكو نايلو مارستي مجمريا بزح حجاب إثيوبيا زلو كنتات سكن جمر what's going on أبدي سابا بزوانزي مزارب عرسوين زلو. Millions Ethiopia's largest commercial bank is trying to retrieve millions of dollars withdrawn by its customers after an incident it described as a systems glitch. More than $40 million, 31 million Ps, were reportedly withdrawn from the state-owned commercial bank of Ethiopia or transferred to other banks when So, Ethiopia and Gatimulum, Nigdao Bank in Ethiopia, Weka Commercial Bank of Ethiopia, كمزيناي glitch ويكا حكت كوينيو جن ساتم technical error هجاتي من نايم زبل زلوا technical error زفترة كنتات عن كبافهم كنسم عينا زكنتات زدما ولا كيلاتات ناي banking system كزاربولو كنسمينا كساك ندي ريسك خمزلوا درو أبت حجر دماغ كساك ندي سلوا فتير خمزلوا زدما مستسن هيلنا نريو تحجر نبي جزات كيدالا نتاي كنتات يجات مالو مبرهي كونا نايو أبتناي نيتجارو نيكالب وشتا political كاتنا خلنا let's listen what's going on زي أب لعلي $4 مليون كنزبت في كم زل غبز بانك زي بزح سب دما أجا كم زر خبي يوزن customers found out they could take out more cash than they had in their accounts. It took several hours before the institution froze all its transactions. A cyber attack has been ruled out as the cause of the glitch. Witnesses told the BBC some students in university campuses, where most of the withdrawals were made, have since been detained. تي زجرم كنا تعدما تي أجمع سجاتمه تمهارو يونيفرسيوم زيادة كمز مزوة تبعي ترى يوم نزو كنا تعتزد عن عبد الحريت تصاب كل الناس اللي هنا نسمعيه. ግን በተግባራዊ ሂደት ስህተት ተፈጥሮ የጎደለች ኮድ ነበረች እና በዛች ምክንያት የተተገበረው የሪኮንሲሌሽን አውቶማቲክ ሪቨርሳል ሌላውንም ትራንዛክሽን ሪቨርስ አደረገ። በዛ ሌሊት የተፈጸሙ ግብይቶች ሪቨርስ ግብይቱ ከተደረገ በኋላ ይቀለብሳል ማለት ነው። ባለ እንታይ ብላሎ እንድሕሪልና ወላ ሓንቲ ዝጭበጥ ዘረባ ኣይኮነን ዛረብ ዘሎ ሪቨርስ ትራንዛክሽን ብላ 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 ነቲ ዘጋጠመ ኩነታት ንኽሽፍን ቴክኒካል ቃላት ወይ ከዓ ጃርጎን ቃላት ኢኻ ትጥቀም ኢን ጀነራል ቴክኒካዊ ኤረር ድዩ ሓክ ድዩ ኮይኑ ፅንሕ ኢሎም ኢትዮጵያውያን ክእለታት ዛዕባ ክዛረቡ ከለኹ ሰሜና but this is a major accident ወይ ከዓ ሓደ ዓብይ ፍጻመ እዚ ያለ ኩሉ ድማ ኢትዮጵያ ንሕና ዲጂታልና ቴክኖሎጂና ATMs ኣለና ኦንላይን ባንኪንግ ኣለና ምዝ ዝኸይድ ግን እንታይ ኣሎ there's a huge ናይ cyber attacks መጠን እቲ ቴክኖሎጂ ክጥቀም ዝፈጠንካ መጠኑ ናይ ቴክኖሎጂ ሰረቕቲ ካብ መጠን ላዕሊ ሓያላት እዮም ስለዚ ነፍስኻ ኣበይካ ትትወ ዘለኻ ወረቐትን ገለ መንጠቕን ጌርካ ክትከይድ ከለኻ ናይ ውሽጢ ዓዲ ሰራቕት ራይ መፅኡ ክፀርቀካ ዝኽእል ኣብ ዲጂታል ዓውዲ እንታቲኻ ግን ወታደር ግበር ወላ ታንክ ግበር ኣብ ቅድሚኡ ትከላኸሎ ይትኽእልኒ ኢኻ ረቂቕ ቴክኖሎጂ ዝዓጠቐ ዓቕሚ ዘለዎ ክቡር ዋጋ ዝኽፈል ሰብ ክትፈጥር ክትክእል ኣለካ ኣይኮነን ኣብ ኣፍሪካ ዘለዉ ባንክታት ኣብ ኤውሮፓን ኣሜሪካን ዘለዉ ብዙሕ ግዜ ሃክት ዝኾኑ ብዙሕ ኢንሲደንትስ ብዙሕ ፀገማት ዘጋጥሞም ብዙሕ ገንዘብ ድማ ንኢንሹራንስን ንሰኪሪቲን ዝኸፍሉ እዚ ነገራት እዚ
ምናልባት ኣብ ኢትዮጵያ ሓድሽ ክኸውን ይኽእል ወይ ካሸፋፊኖም መኸዱ ይኽእሉ እዮም ግን ሞር ናብ ቴክኖሎጂ ክትኣቱ ከለኻ ዌልካም ቱ ዲስ ጃንግል ቴክኖሎጂ ምሱ ዝመጽእ ጸገማት ክንሪኢና ድሓን ተምሃሮ ዩኒቨርሲቲ ክዛረቡ ከለኹ ሰሚዑ ገባዩ ወስዷል የሚፈልገውን ከወሰደ በኋላ እንዳልወሰደ ቆጥሮ አካውንት ውስጥ ብር ይመልስለታልና ይሄን የተፈጠረ በዕለቱ ከ490 ሺህ በላይ የገንዘብ ዝውውሮች መፈጸማቸውን ያነሱት ፕሬዝዳንቱ በህገ ወጥ ድርጊቱ ላይ የተሳተፉትን ለይቶ እርምጃ መውሰድ ተጀምሯል ነው ያሉት። በብዛት እንደዚህ በዛ ያለ ቁጥር ያለው እጅግ በጣም በሚያሳዝን ሁኔታ በዩኒቨርሲቲዎች አካባቢ ነው። እታጋጢም ዘሎ ተምሃሮ ዩኒቨርሲቲ ብዝያዳ ድሓን ንስማዕዮ እቶም ተምሃሮ ዩኒቨርሲቲ እውን መልሲ ሂቦም ኣለዉ ክንሰሚና ተምረው ከዛ ወጥተው ወደፊት ሀገራችንን ይረከባሉ የነገው የሀገራችን ባለቤት ይሆናሉ ብለን የምናስባቸው ተማሪዎች ናቸው። ይሄን ያደረጉት የዩኒቨርሲቲ ተማሪዎች ያሰቡት ባንኩ ላይ ሳይበር አታክ ተማሂሮም ንሃገር ከማዕብሉ ቴክኖሎጂ ካታታቱ ነዛ ሃገር ናብ ዝለዓለ ብራኸ ክወስድዋ ዝሓሰብናዮም ንሳቶም እዮም ቀዳሞት ሰረቕቲ ኮይኖም ፀኒሖም ዝብል ዘሎ ተቓል ክዛረባ ይፀንሐን ሕጂ ድማ ምለስ ወይ ይብልዎም ኣለዉ እቶም ተምሃሮ ድማ ቴሌፎን ተደዊሉሎም እንታይ ይብሎም ምልሱ ኣለዉ ክንርኢና ድራማ ከይመስለኩም ግን ደርሷል ብለው ነው። ስለዚህ የሚደረገው ግብይት አይታወቅም ብለው አስበው ነው ያደረጉት። አሁን እንግዲህ ግብይቱ እንደሚታወቅ ሲያውቁ እየመለሱ ነው ያሉት። ለዩኒቨርሲቲዎች ዝርዝር እየሰጠን ስማቸው እየተለጠፈ ሲያዩ እየመለሱ ነው ያሉት። አሁንም እንዲመልሱ ነው የምንፈልገው። እንግዲህ ከመለሱ ወደ ክስ አንሄድም። የማይመልሱ ከሆነ የህግ እርምጃ እንወስዳለን። ክስተቱ 18 ኦኬ ገንዘብ ክመልሱ ባዕሎም ቶም ወሲዶም ዘለዉ ነቲ ገንዘብ ክመልስዎ ፃውዒት ንገብረሎም ዝበሎ ገለ ካብቶም ተምሃሮ መልሲ ዝወሃቦም ዝተደወለሎም ድራማ ይዝራይዎ ቴሌፎን ይወለል ሄሎ ጤና ይስጥልኝ ከኢትዮጵያ ንግድ ባንክ ነበር የምንደውለው። አቤት ምን ልርዳችሁ? ትናንትና በባንካችን ኤቲኤም ማሽን ላይ በትርፍ የሌሎትን ገንዘብ ስላወጡ በፍጥነት እንዲመልሱ ለማሳወቅ ነው የደወለው። ኧረ እባክህ የበላሁ ይመለስ ሙፍት ይዛለህ እንዴ? እባክዎትን ደንበኛችን ገንዘቡን ቶሎ የማይመልሱ ከሆነ ከባድ እርምጃ ነው። እንታይ ብሎ ካብ ኢትዮጵያ ኮመርሻል ባንክ ኢና ንድብል ዘለና እቲ ገንዘብ ዝወሰድኩም ኩላኻትኩም ኣቦቱ ምለስዎ ኢና ንብል ዘለና ተቐላጢፍኩም ዝበሎ ዝተበልዐ ዶ ኣብ ከብዲ ዝኣተወ ዶ ይምለስ እዩ ብዘይ ብሱ ካብ ከብድኻን ካብ ጅባኻን ቦግ ኣቢሉ ክወስድ ዝኽእል ህዝቢ ዘለካሲ የኣይ በዓልካ ቴክኒካዊ ፀገም ጌርካ ዝሃብካዮ ገንዘብ ክመልሱልካ መፂኦም ተጋጊና ኢቭን ኣብ ገለገለ ቸርችታት ናይ ክትሪኡ ኢኹም ከምዚ መንፈሳዊ ፀጋ ካብ ኣምላኽ ማና ከም ዝወረደ ገይሮም ክገልፁ ናይ በሓቂ ዓብ ፀገም እዩ ግን መስሓቅ ኢኻ ክትስሕቀሉ ኣለካ። ትናንትና እኮ ባንካችሁ መጥቼ ነበር ልመልስ ሲስተም የለም ብላችሁ እኮ ነው ራሳችሁ የመለሳችሁኝ። አንተ እየቀለድክ ነው እንዴ? እዚህ ጋር እኮ ስራ ነው ያዝኩት። ለምንድን ነው ስነ ስርዓት ማለት ክመልስ ኢለ መስኮትኩም መፂናኩም እኮ ነርና ግን ሲስተም ተበላሽሎ ኢልኩም መሊስኩምና ተበልዒት መልእኽትና ከምር ግን እውነት አዝኛለሁ። በእውነት በጣም ያዘንኩት ባንካችሁ ላይ በተፈጠረው ነገር የሰማኝን ሀዘን ስቀርጽ በታላቅ ደስታ ነው። በጣም የምተማመንበት ባንክ ነበር ትላለህ። ስለዚህ ብሩን አትመልስም ማለት ነው? እባክህ ልመልስልህ? ኧረ ያለውን ይባርክላችሁ በእናትህ ተወኝ። በቃ ከምዚ ያዘላ ካልኦት ድማ ኣብ ከባቢ ኤቲኤም ተቐሚጦም ኣሎ ምናልባት ካልእ ጌጋ ከጋጥም ክእል ኢሎም እዮም ከምዚ ትሪእዎም ዘለኹም ገለ እንተተጋጌት ኢሉ ዝፅበ ዘሎ ዝኻ ንዕለፍ ካልእ ከንታይ ኣሎ ክቼ ሞልቼ መቶ ብር ላወጣ ቁጥሩን ነክቼ ሞልቼ ምን ብዬ ከዛ እኔ ሞላሁት የሰጠሁት 500 ብር ብዬ ነው ጠቃ ያደረኩት። አሁን ቆየብኝ ውስጥ ተገባ ወዲያ ወይ ካርዲን በላብኝ የለውም መሰለኝ ብዬ ስጨናነቅ ወጣ ደግሞ ካርድሽኑ ሰጃለኝ ወሰድኩ። ከእንደገና ብሩ 500 ብር ናት ምን ታክላለች እንዲ እዝኻ ኣብ ቤተ ክርስቲያን ትናዘዛላ ሓደ ፅጋ እማ አንቺ አካውንትሽ ላይ ነበረው ስንት ብር ነው? 1000 ብር ከሳንቲም አንቺ ኤቲኤሙን ያዘዝሽው ስንት ነበር? 500 ብር ነው የነካሽው። እሱ ሲያው ቆጥሮሻል ብሩን? ቆጥሮሻል? አልቆጠርኩ ለጊዜው አልቆጠርኩትም። ደነገጥኩኝ። ወይኔ ናዝሬት ሳይው 200 ሰራው። እንደዚህ አይነት ነገር
ከባንክ አካውንታችሁ ጋር በተገናኘ የገባላችሁ ሰዎች እጆቻችሁን አሳዩ። ስንት ብር ገባልህ? 1200 ብር ገባልህ። ከዚህ በኋላ እንዳይቆም እንዲቀጥል ጸልያለሁ። አሜን። እዚ ፓስተር ታይብ ላለ ሰበየክሞ ናይ ባሓቂ መሳኺ ናይ ሎሚ እቲ ፓስተር ኮይ ኣብ ባንክኹም ገንዘብ ዝኣተወልኩም ይትማልዕሉ ምስበሎም ኣልዒሎም ገሊኦም ክንደያት ኢካ 2,000 ጸሎት ክገብረልኩም እየ መሊሱ ከምዚ ክመፀኩም ብኻላ ዘራረባ እቲ ባንክታት ናይቲ ሃገር ሃክት ኮይኑ ገንዘብ ናብቲ ህዝቢ ክመፅእ ጸሎት ክገብር የልዎም ድዒ ጸሎቶም ሰሚሩ ወይስ ቴክኒካዊ ስርቂ ኣጋጢሙ ናባኹም ክገድፈ እየ ግን ንኺድ ናብታ ኣርስቲ ናይ ባሓቂ ዘገርም እዩ ኣብዚያ ግን ስምዕዋ ሓንቲ ኣገዳሲ ትምህርቲ ኣላ ሰው ካልተሰራ አገር አይሰራም እዚህ ሀገር ብዙ አበራረ ብዙ መዝናኛዎች ተሰርተዋል እና ጎብኝ ምናምን አሉኝ አይ አይምሮ ብለው በሰራው እምቢ አለኝ የሚመልስልኝ መልስ ምን እንደሆነ ታውቃላችሁ የፈረሰ አይምሮ ባለበት ሀገር ውስጥ የተሰራ ነገር አይሰራም የሚል ሰሜክ መረንታ ይሉ ሓንጎል ሰብ እንተደይ ተሰሪሑ ሃገር ይስራሕ ኣሎ ይምዕብል ኣሎ ዝብል ዘረባ ሓሶት ይብል ኣሎ ብኻላ ሰራርባ ሓንጎል ሰብ እንድሕር ፈሪሱ ኮይኑ ኩሉ ዝሃነፅካዮ ንኮንቶ እዩ ዝብል ዘሎ ናይ ብሓቂ ፅቡቅ ዝኾነ መንፈሳዊ ትምህርቲ እዩ and I think ናተይ ርእይቶ እዩ ዝገልፀልኩም ዘሎ መራሕቲ ሃይማኖት ከምዚ ዓይነት ትምህርቲ ክብክኹ ኣለዉ ስለምንታይ እዩ ዝብል ዘሎ ምናልባት ኣምላኽ ክረድአና እዩ ገለ መለ ክትብል ትኽእል ኢኻ ግን እቲ ሓቅኻ ክዝረብ ክኽእል ኣለዎ እንታይ ማለት እየ ዝብል ዘለኹ ሓደ ግዜ ኣምላኽ ወላ ክረድአናን ከትሕናና እንተኮይኑ መጀመርያ ኣብ ኣእምሮ ናይ ሰብ ኣተኪርና ክንሰርሕ ከም ዘለና መራሒ ሃይማኖት እዚ ግን እቲ ዝጥቀመሉ ዘሎ ቋንቋ ብርቱዕ ቋንቋ እዩ ስለምንታይ ኢኻ ንኩሉ ሰብ ካይፀሉ እዚ ፖለቲካ ገለ መለ ክትብሎ ትኽእል ኢኻ ግን ኣእምሮ ሰብ ክሳብ ዘይሃነፅካ ሃገር ክትሃንፅ ኣይትኽእልኒ ኢኻ ኣእምሮ ሰብ ክሳብ ዘይሃነፅካ ጥዑይ ሕብረተሰብ ክትሃንፅ ኣይትኽእልኒ ኢኻ እዩ ዝብል ዘሎ ስለዚ ኩሉ ትኽእሎ ናብ ምንታይ ክብል እዩ ፅንሄ ኢሉ ብዛዕባ ትምህርቲ እውን ክዛረብ እዩ የፈረሰ አይምሮ ባለበት አገር ውስጥ ግንብ ብትገነባ መጥቶ ነገር ላለማፍረሱ ምን ማረጋገጫ አለ? አፈረስን እኮ ሆስፒታል ነበርና አፈረስን እኮ በጦርነት አይደል እንዴ? አይደል እንዴ? ድልድይ አፈረስን አይደል እንዴ? በቃ የፈረሰ አይምሮ እያለ ግንብ ብትገነባ ነገ በፈረሰ አይምሮ መጥቶ ኣእምሮ ሰብ ተደይሃኒፅካዮ ብኻላ ዘራርባ ኣእምሮ ሰብ ምህናፅ ማለት ኣብ ፖለቲካ ናይ ሃገራት ኮይንካ ክትሪኦ ከለኻ ነቲ ሰብ بحاجرو كم زحسب بحاجراو ربح كم زحسب قلاو ربح هذا يكونس حاجراو ربح نقول لك حسب خليجن بحاجراو ربح ما كحسب كم زغل سلامتاي نعيد عمل نقبل نتني هاجر كأطفاء كم زي بلو انتاي زبل زلو أمرس لدي سرحنا هوسبيتالا سرحنا هنا سرقاتا سرحنا هنا تحتور سرحنا هنا وقابنا بنا بتقراي دي أبكال كل انتاي جرنا يبلالو نعنو ولا ناتبليسنا سلازي كل تياب أديس أبا تهانيسو له هوتيل تهانيسو بارك تهانيسو قلت تهانيسو نبلا زلنا أبو أمرو أتوكيرنا سب زي سرحنا هذا معلت مزينا كنا فرسينا يبلالو من البات أب أديس أبا هيك من الله سنه لقنا في السودان كوزكم يا كارتوم زقاتم زلوا يزو كنا تعتز الزارب زلوا أب أديس أبا خقاتم دي خقاتم خليك محجة قاتمي حجة خقاتم خلده ووي خقاتم خل سمعوا وجن حجة ليكس الزاربة أزي أقداسيتها إثيوبيان ترى يكون سنعنا وتقدسيا فرسوا على إنجي عيت الدين اللهم سلذي يطلع نجمر هلاج عيمرو لاي نجمر يام دقمو بمناوكو قانقوا يمناوكو انتمرت ناستمر بمناوكو قانقوا يمناوكو انتمرت ياستمر ما برسباچن አናደናግ ዩኒቨርሲቲ እኮ አለን አሁን ወደ 30 ደርሷል ወደ 40 ደርሷል አይደል ዩኒቨርሲቲው ግን ተጨምቆ አንድም እንኳን ዘንድሮ ስንት ተማሪ ነው ከ12ኛ አለፈ የተባለው ስንት ፐርሰንት ንገሩ እንጂ ቶሎ በሉ እንታይ ዝብል ዘሎ በሐፈሻ ኩሉ ትንብሎ ዘለና ንገብረለና ክንገብረይና ንብሎ ዘለና ኩሉ ትነገ እዚያ መንስማያ ምሳከላ ግበል ስንት ፐርሰንት ንገሩ እንጂ ቶሎ በሉ 3% የዛሬ አመት ነው የዛሬ 2 አመት ጥናት ተጠንቶ በ185 ተማሪዎቹ በስርቆት የተመረቁ ናቸው የሚል ነው ይመጣልን ዋው ተጸኔካ ሀገለ ያኻጽም እንታይ ዝብል ዘሎ በእምሮ ዘይተሃንጽ ሕብረተሰብን መንሰይን ብዙሕ ብቁዕ ስራሕ ክሰርሓልካ ይትጽበን ኢኻ ንኣብነት ኣብ ዝሓለፈት ሚኒስትር ትምህርቲ ናይቲ ሃገር ኣብ ዝበሎ ካብ ኩሎም ቶም ማትሪክ ዝተሳተፉ ወይ ከዓ ናይ 12 ክፍሊ መልቀቂ ፈተና ዝተሳተፉ ብዛዕባ ማትሪክ ናይ ኤርትራ መግለፂ ኣለና ድሓር ክንሪአ ኢና 3% ጥራይ ሓሊፎም ነጥብ ምጽኦም ኢሉ زحزن يزي زد رايقنا يكون أنا بنت 3% ولا تعطيه كتجبر تغليقة عقبنا زياتهم عقبنا ينفرسات معات ينفرس لنا يمزبلوس لذي محلفنا بس لزي رغبيهم تريفهم أبير تراجن محلفنا ما ترفنا أنا خلقة تمهراي كنا من تاي تمهراي عند دليلهم بسكيليوم زقبروني رم ببقعتنا تمهراي يكون كالارسي أتخيل تزبلاقن أزياء مرار زربايا
أبز حلفك قد عمد ديك نخلت عمل زتجبر بس نعتيلو زي أصبح يركب سموا كابتم كميت تمهارو يونيفرسيتي حليفنا زبلو 85 كابم قد يحمن سرقوا من يوم حليفهم لك مالو واو نايب حق زحزن كنتاتنا نزارب زلنا سمعوا من البعض جيجا خير لونها سنت نقروا نجي طلبلو 3% የዛሬ አመት ነው የዛሬ 2 አመት ጥናት ተጠንቶ በ185 ተማሪዎቹ በስርቆት የተመረቁ ናቸው የሚል ነው ይመጣልን ከዚህ ማህበረሰብ ታዲያ እንዴት አድርገህ ነው ሰው ልትፈጥር የምትችለው سو كابز عينت حبرتسب كما يركع عطوي هاجر كتهنس طوي حبرتسب كتهنس تغل لعلو كله ان فاكت ابا ديسابا نتي بيت صحفتات بمولو تشيك قبروا 5 دليل زلون بقعه زي بلسب بزح سلا زلهم كم بحدش مرمره خقبروا مدب اوصيهم كم زنبرون تمساسال بهاجر درجاهم كقبروا 5 دليل معناته بزح ورقات بعلو غزيودي بفورجدي بسريقو انا قبره سلا زمرق أتي بقعت نايتي واب اوفيسر حلو غلغلز بال ولا زون حقن مزراب تازل وازلو كغبرواي كلني معناته ولا كابتم عبيت بوليتيكانياتات كبرايم مينستر جمير كدكتور يوجن زغبروان زاربون كتروم كلا خاغن حدا غزي ولا كا بامحرنيا بي اتش دي غيرم كتبل تخلي خاغن ان جنرال كترو خلخا بزح زطراطر كنتات تريخا حجي انتاي زبل زلو نت كنتات دي اترير يدزارب زلو زخا اقداسنت الله حبرتسب نشتي نسمعيو كنقتلنا بتا نيكست توبيك እዚህ ማህበረሰብ እንዴት አድርገ ነው ስንት ነው ዛሬ ስራ ፈት ያለው 75% ነው ወጣቱ ስራ የሌለው እዚህ ማህበረሰብ እንዴት አድርገ ነው አገር ልትገነባ የምትችለው ስለዚህ በዚህ ማህበረሰብ ውስጥ መንፈሳዊ ስሬት በመንፈሳዊ ስሬት የተሰራ ሰው የሆነ ክርስቶስን በህይወቱ ሊገልጥ የሚችል ትውልድ ኦርቶዶክሳዊ መፈጠር መቻል አለበት እውነቴን ነው አላው መጽሐፍ ቅዱስን እንኳን አላውቀውም እኔ ለሃይማኖት የሞታለሁ የሚል ነው አይችልም ለማታውቀው ነገር እዚ ጳጳስ ናብ ኢትዮጵያ ንኸያቱ ተኸልኪሉ ዝነበረ ጳጳስ እዩ ኣብ ዝሓለፈውን ፀብፃብ ሂበኩም ነይሩ ኣዲስ ኣበባ ካብ ኤርፖርት ብልፅግና ወይ ከዓ መንግስቲ ኣብ ኣዲስ ኣበባ ዘሎ ካብ ኣዲስ ኣበባ ኒውዮርክ ከም ዝምለስ ዝገበርዎ እዩ ቨሪ ብሪሊየንት ሻርፕ ዝኾነ ኣናሊሲስ ወይ ከዓ ሓበሬታ እዩ ዝህብ ዘሎ ስለዚ ኣብ መንእሰይ ኣብ ትምህርቲ ኣብ ንቕሓት ናቱ ኣተኲርካ እንተደይ ሰሪሕካ ክንምንታይ ህንፀት ትገብር ኣለኻ ምዕባለ ትገብር ትፍትን ኣለኻ ተገምጢሉ ኩሉ ከዓኒዩ እዚ ከዓ ኣብ ዙርያና ንሪኦ ዘለና ኢና ሃገር ከም ሃገር ፍቕርን ምክብባርን ሰላምን እንተደይ ውሒስካ ንእሽተይ ጉድለት ወይ ከዓ ምስ ግዜ ቀሲልካ ነቲ ኩሉ ዝሃነፅካዮ በዓልካ ክትድምስሶ ኢኻ ኣብ ካልእ ኮለል ከይበልና ኣፍጋኒስታን ኢራቅ ሱርያ ወላ እኳ እንተጋጠመ ካብኡ ንላዕሊ ግን ኣብ ጎረቤትና ሱዳን ከምኡውን ብኔው ኣብ የመን ንሪኦ ዘለና ኢና ኣብኡ ናብኡ ድማ ተጋሩ ኤሊት ብዝገበርዎ መንገዲ ኣብ ትግራይ ዘጋጠመ ኩነታት ድማ ርኢና ጥራይ ዘይኮናስ ሕጂ ድማ ናበይ ይኸድሎ ዝገደደ ሕጂ እውን ናበይ ይኸድሎ ፅንሕ ኢልና ክንሰሚ ኢና ስለዚ እንታይ ኢና ንርኢ ዘለና እዚ ነገር እዚ ቀሊል ከም ዘይኮነ ንቅሓት ከም ዘድልዮ ንመንእሰይ ብቁዕ ትምህርቲ ናብ ብቁዕ መንገዲ እንተደይ መሪሕካዮ ኣብ መወዳእታ ዋጋ ከም ትኸፍለሉ እዩ ዝንገር ዘሎ ኣብዚ ሓንቲ ክበኩም እየ ቅድሚ ናብቲ ናይ ሶማልን ናይ ኤርትራን ምስጋረይ እስኪ በዚያ ንቐፅል ኣብ ዝሓለፈት ቪድዮ The man he dethroned was put in jail and he died there in 2019. After hearing all of this, what do you think about Abdel Fattah el-Sisi? Not exactly a champion of democracy, right? At least according to the Western definition of democracy, you may expect the West to despise el-Sisi, impose their usual sanctions on him, or even plot regime change in Egypt. But the exact opposite is happening. The West is showering el-Sisi with gifts. Today marks a historic milestone. So, እዚ እንታይ ኢና ንርኢ ዘለና ኣብዚኣ ክንሪኣ ደልየ ዘለኹ ግብፂ ብዓይኒ ናይ ቋንቋ ናይ ዓለም ንኣብነት ኣብ ግብፂ ዘሎ ፕሬዚደንት ዓብደልፈታሕ አልሲሲ ዲክታተር እዩ በቲ ቋንቋ ናይ ኤሮፓ ስለምንታይ ብዲሞክራሲ ህዝቢ ዝመረፆ መራሒ ኣብ እስር ቤት እትዩ ከም ዝሞት ከም ዝቕተል ገይርዎ ንሱም ፖለቲካዊ ነቲ መራሕቲ ምስኡ ዝነበሩን ኩላቶም ኣልዩ ከም ዕልዋ መንግስቲ ገይሩ መፅዩ ሕጂ ድማ ከም ፕሬዚደንት ተመሪፁ ኣሎ ማለት እዩ ንዝመፅእ 6 ዓመት ኤሮፓውያን ሓንጎፋ ኢሎም ተቐቢሎም መጥራይ ዘይኮኑስ ኣብ ጎኑ የጣቅዑ ኣሜሪካ የጣቅዑሉ መዓት ገንዘብ ሂብዎ ለንቀነ ድማ ናይ 8 ቢልዮን ዶላር ሓገዝ ክገብሩሉ ንሱ ድማ ነቲ ዲሞክራሲያውን ሂውማን ራይትን ዝገብሮ ዘሎ ናንሰንስ ሓቂ እንታይ እዩ አልሲሲ ስደተኛታት ንምዕጋት ክሕግዞም ስለዝኾነ ካብ ግብፂ ዝመፅእ ስደተኛ ኩሉ ክሕግዞም ስለዝኾነ ዲክታተር ኣይብልዎን እዮም ዲሞክራሲያዊ መራሒ ይብልዎ ብኻልእ ኣዘራርባ ምዕራባዊ ዓለም ንረብሑ እምበር ንረብሓ ናይ ኣፍሪካ ንዲሞክራሲ ንሂውማን ራይት ተገዲሱ ከም ዘይፈልጥ ኣብ ዓለም ብሂውማን ራይት ዝግደሱ ነይሮም ተዝኾኑ ክንደኦም ደው ጥሕሰት ዝፈፀመሎ እዩ ኣብ ካልኣይ ንኸይድ ኤርትራ ጥልያን ገዚዋ ክንደይ ዓመት ካሕሳ ሂባትና
nothing እንግሊዝ ክንደይ ጨፍጭፉ ካሳሂቡ nothing ይቕረታ ከማን ሓተቶን ህዝቢ ኤርትራ ኣብ ልዕሊ ኣብ ግዜ ደርጊ ይኹን ኣብ ግዜ ሃይለ ስላሴ ክሳብ ሎሚ ዘይተኣደነ ሓገዝ ንህዝቢ ኤርትራ መሰላቱ ንምግሃዝ ይጭፍጭፍዎ ኣለዉ ብእገዳ ይቐፅዕዎ ኣለዉ ነዚ ኩሉ ይቕረታ ዝሓተተ የለን ዝሓገዘ የለን በንፃሩ ረብሖም ንክገብሩ ኩሉ ዝከኣሎም ክገብሩ ከም ዝኽእሉን ሃገር ክዕንዩ ድሕር ከም ዘይብሉን ኣብ ኢራቅ ገይሮሞ ኣብ ሊብያ ገይሮሞ ኣብ ሱርያ ገይሮሞ ይቕረታ የለ ዝኽሰስ የለ ዝፍረድ የለ ስለዚ ንረብሖም ምስ ዝኾነ ይኹን ስርዓት ክሰርሑ ከም ዝኽእሉ ኤክስፖዝ ገይራቶም ኣላ ኣብቲ ንዓታቶም ዘየገልግል ሃገር ክኾን ከሎ ግን ዲክታተር እዩ ሸይጣን እዩ ከምዚዩ ሂማን ራይት ዶ ሸይጣን ዶ እናበሉ ነቲ ሰብ ክዘልፉ ትርዮም ማለት እዩ እዛ ቪድዮ እዚኣ ሶ ፓወርፉል ኣብ ካልእ ቪድዮ ገይረ ኣለኹ ንእሽተይ ክንሰምዖም ኢና And look, we understand that pragmatism trumps rhetoric. We know that sometimes you have to do unpleasant things for the greater good. Everyone does it. But that's not the real issue here. It's the blatant hypocrisy that is gut-wrenching. Together, we will also work on our commitment to promote democracy and human rights. So, إذا حجز نبغى لنا نجيب ديمقراطية human rights إن حلوي بناتهم أتحسسبا زي جبت زول president نتهاجر stabilize نخجبر أبتجي ديمقراطية لهم زجبروا بزح فحتي وانيرو انتس شافليقو انتس كتكيتكو مسر تغزب على هاجر ستيبل زخون هاجر غيرلو ولا كو بغطبا بزح صقمتلو مستاب اسرائيل زكايزلو بزح احساسات اسرائيل تفصمو زلا اسرائيل كشفنو نجبس بزيهم زحجزوا زلو ابدوبا سلا زلا وغ خي تصفح وي قلمله سلازي جبس دمانه كونتا تتكيما بزح ربحات تركبالا بحفش هاجن اندحرك مساخا صرحو قينهم نتربحاتهم تسالطهم كينكا اب غربيتنا جبت زلو مرحبكو ديكتاتوري نعوقن ديكتاتوري لهم بحمي لما يزاربونهم كل جزيهم زتاقعلو سلامتاي نتربحهم نمسلا سلازطقمو اجاين نعملستن كيدنا تمساسال ارسي نعملس كوزدكم نربحهم ندحر خوينهم كبل عواز دليو ابا غنبح زاغرا يبلو وادي زبحال ولا بقمطالا تغاغين تلو غارمني لك اذا كنتات زريو ملا زيناوي قد محجز قبرو كنتات كرينا كباب الجزيره استزاربيو حنتس كان مزي كنتات اتحايزنا كرياينا is that so نسمع you some weird entity up there in Asmara which appears to ignore internationally accepted norms of civilized conduct left, right and center. Let's look at the border dispute, the tens of thousands of lives lost over that war and still no resolution. Surely you can do something to concede on points there. So at the interviews يا الجزيرة انتهي زبلا زلو برقز دما حاليوتنا يرترام زي بلوم الجزيرة ويكالة مينستريم ميديا رقز أنيايو هذا رقز أنيايانه سو انتهي حسب كالارسي انتهي بلو اتانا سانكشنن نايت دوبن تسقم عبيد ملس كم زلا فليتو يدزارب زلو قطر هذا أشحات من سيها زهلق وق أبكعو كحاليفو كبكع عبدوبات دما نعمتات نايزحول كوينات عن فتاة زفتر من سيتا قتاتيرولو تدوب دما بيين تواهيب الليو قال أنا قرسك قبرت خلي خاسخا سلامنتاي خمز خون تمرز زلخا نبلي زارب الزلو تحطو ترير حطو أقد أسعتي قال أنا قرك قبر خلني رابي دينير تقعسو سلامتاي أبي دينير بلكم بزعب أقدا إثيوبيا زهندسة مخانا بزحو جزي سلز قال أسكلكم دحن انتاي قالت لي حج انتاي بالسمعوه If we had a rational interlocutor in Asmara, we would do it in a heartbeat. The only problem in this regard is we do not have a rational interlocutor in Asmara, and now the international community is keenly aware of this dilemma that we face. And this attack you're making. So انتاي بالزلو حجي اب أسمرا حدا راشنال ويكا بصبق كردادا زخل أكال انتزول وي محدران تزولو متردادانا كوم تزخون نيرو على مون زفلطو زردادا زخل مرحنا تزول نيرو متردادانا انفتح مخالنا قنا بسمرا تغلالا كردادا زي كل مرحنا تزولو يبلالو وخالا زراربا اسكا قرقمت اللو زرباناتو كلتشانكلتن تبيين مستوهبي منيستر قدات وصايناتو زنبره سيو مسفنا بتغزيتي زي حاتتنايون مريتنا عنا تواهيبو زبيين زوساني اقباي زي بحالو وسانه ناي كوميشن دوب دما تقبلنا يلنا يرو اوكي فاين زحد نغري انتي زبل زلو زج كن زرارب بلالو تزراريبكا كتردادا سلازي تخل دي كونت بيت فردي كي تزرارب ما بزرب كتفتح سلازي تخل اقباي زي بحالو ويكا عميم زي بحالو وسانه هيبوكا نعوك تقبل هيدا لقات جدايز بلزلو اتي انترناشنال كوميونيتي نتنو سرقيس فوز خيزلو كونتات سيطاق علو سلازي نبرون يخوننو سلازي نبرون تايز بلزلو ابي ارتراو زلو منقسي نتي نحنا حقو قعصتنا خنكيت كلنا مسانا اوكي صبو قبركم يلو زرادانا منقسي سلازي اللي إينا خمزي اب كمزي كونتات بس إنا لنا يبلو نايب حق زحزن مرحنة
እዚ ሰብ እዚ ናቱ ውድብ ንሱ ብደገፍ ናይ ኤርትራ ሰውራ ናይ ኤርትራ ክሳብ ኣዲስ ኣበባ ኣብፅሑ ኣደላዲሉ ኣበጊስዎ እምበር ክንተ ሓሰብካዮ 5% ናይ ሓንቲ ሃገር ን95% ናይቲ ሃገር ሙሉእ ስልጣንን ሃብትን ገቢትካ ን26 ዓመት ክትከይድ ከለኻ እቲ ሰውራ ናቶም ንምዃኑ የስ ንኣዲስ ኣበባ ስዒሮም ክመፁ ይኽእሉ ነይሮም እዮም ንኣዲስ ኣበባ ክንዱ ዓመታት ንኣዲስ ኣበባ ክመፁ ዓቕሚ ነበሮም ሰር ተጋጌፀ ነየ ንኣዲስ ኣበባ ሰራዊት ናይ ህዝባዊ ግንባር ሒዝቦም ከም ዝመፀ ጀነራል ጻድቃን ካልኦት መራሕቲ ናይ ሽዑ ዝነበሩ ናይ ህወሓት መስኪሮም እዮም እዚ ካልእ ኣርእስቲ እዩ ክንዚ ምሳኻ ኣብ ታሪክ ንዝተጓዓዘ ሰብ እሞኻ ኣብ ገለ ነገር ምርድዳእ ሲንካ ክትበኣስ ትኽእል ኢኻ ን18 ዓመት ትንፋሱ ከውፅኦ ኢልካ ተሓንዲድካ ብውግእ ዘይኮነልካ ብእገዳ ብኩሉ ኤንድ ሳምሃው ዕድሜኻ ሓፂሩ ኣብ መንጎ ሜይካ እምበር እቲ ፕላን ናትካ ካሊእ ነይሩ ስለዚ እዚኦም ሰባት እዚኣቶም ሎሚ ተመሊሶም እንታይ ክብሉ ካኽእሉ እንታይ ክዛረቡ ክእሉ እንታይ ክግብሉ ይኽእሉ ኩሉ ሰብ ክርዳእ ክኽእል ኣሎ ካብ ትግራይ ዝመፅእ ዘሎ ኣካይዳን ኣዘራርባን ንመን ክቕሽሹ ከም ዝደልዩ እቲ ናይ ፖለቲካዊ ኩነታት ናቶም ከ ብዲሞክራሲ ሓውሲ ዲሞክራሲ ዘለዋ ኢትዮጵያ ገለ እዮም ዝብልዋ ነይሮም ስምዑዋ እስከብዚኣ ሓንቲ ቪድዮ ኣላ just elected in with 100% of the vote which I think suggests, as we have stated in our public statement, some concern for the integrity of the electoral process. መለስ ካብ 91 ናድሕር ነፃነት ክሳብ ዝመውት ፕራይም ሚኒስተር ናይ ኢትዮጵያ እዩ ነይሩ ኣብቲ 2011-12 ግዜ ምርጫ ገይሩ ሙሉእ ድምፂ 100% ደገፍ ረኺቡ ብምልእቲ ደገፍ 100 ደገፍ ተመሪፁ 100 ደገፍ ናይ መለስ ተቐቢሎም የጣቅዕሉ ነይሮም ጽቡቕ ንእሽተይ ቅሬታ ነይሩና ግን ዲሞክራሲያዊ መንገዲ ነይሩና በሉ ይዛርቦ ነይሮም ናይ ፑቲን 88% ህዝቢ መሪፅዎ ምስ ተባሃለ ግን ክፅለሉ ደልዮም ኣለዉ ሕጂ ስምዑ ኣብዚ ኣሜሪካ ክሳብ ክንደይ ንረብሓ እምበር ንኻልእ ከምዘይ ትግደስ ኣብዚ ክሓታዮ ሓደ ሰብ እንታይ እናበለት ክትምልስ ያረይዋ ትዕቶናታ Does he think that was a democratic election? As it 100%. እንታይ ኢልዋ 100% ድምፂ ተረኺቡሲ ዲሞክራሲያዊ ምርጫ ኢልክደ ክትሓስቢ ይብላ ኣሎ 100 ወ ዲሞክራሲያዊ ምርጫ ነይሩ ኢልና ንሓስብ ትብላ ኣላ ኦኬ ትመፅእ ዘላ ሕቶ ረይዋ ረይዋ ሓሶታ እኮ እያ ትሸቕዋ 100% ዲሞክራሲያዊ ምርጫ ተገይሩ ዲሞክራሲያዊት ሃገር እያ 100% ናይቲ ድምፂ ድማ ንመለስ ዜናዊ ተዋሂቡ ይፈልጥ እዮም መለስ ዜናዊ ልክዕ ናይ ኤርትራ ፕሬዚደንት ኢሳያስ ዲክታተር ትብሎ እንተለኻ ንመለስ ዲክታተር ክብሎ ነይሮም but they don't ኣይብሉን እዮም ስለምንታይ እቲ ንረብሖም ከም ድሌቶም ንክገብሩ ዘሳሲዩ እቲ ሓደ ድማ ረብሓናቶም ኖ ንሕና ብዚ መሰለና ንከይድና ዝብል እዩ ስለዚ ትፍልሊ ኣብቲ ፖለቲካዊ ኣካይዳ ከመይ ከም ዝመስል ክንምሃር ስለ ዘለና እየ ዘምፃልኩም ዘለኹ እዚ እቲ ሓደ ክፋል ናይቲ ኩነታት እዩ ኣብ ታሪክ ተመሊስና ክንሪኦ ዘለና ክንመሃረሉ ዘለና እዩ ሃገር መጋበር ዝኸውን ስርዓት ኩሉ ክእል ኣሎ እዚ መጋበር ስርዓት ብኸመይ መንገዲ እዩ ዝመፅእ ድሓር ምናልባት ኣብቲ ቁጠባዊ ማሕበራዊ ፖለቲካዊ ጎንታት ናይቶም ስርዓታት መፂና ክንዛረብ ንኽእል ከም ሩኡይ ናይ ሓባር ረቑሒ ታርጌት ትገብር ሰባት መጀመርያ ንዓቶም ኢኻ ተዕስቦም ብተፈላለየ መንገዲ ወይ ብኮራፕት ዝኾነ ተግባራት ኣብ መፃወድያ ተእትዎም እንድሕሪ ናብኡ ከኣቱ ቁሩባት ኮይኖም እውን ቀሊል ስራሕ ኮነልካ ቀስ ብቀስ ሓደ መራሒ ናይ ሃገር ጥራይ ዘይኮነስ ዝተፈላለየ ሰብል ስልጣን ናይቲ ሃገር ትገዝእ ብዝተፈላለየ መንገዲ ኮምፕሮማይዝ ትገብር ብዝተፈላለየ መንገዲ ኣብ መወዳእታ ነቲ ሃገር ትቆፃፀሮ ኣለኻ ነቲ ሃገር ትቆፃፀሮ ከለኻ ንሓደ ሃገር ጥራይ ኮንካን ትቆፃፀር ናታቶም ናይ ፅልዋ ዓንኬል ዝብልዎ ኣሎ ኣብ ኣፍሪካ ተመፂና ኣብ ደቡብ ኣፍሪካ ምዕራብ ኣፍሪካ ኣብ ሰሜን ኣፍሪካ ምብራቅ ኣፍሪካ ተባሂሎም ናይ ፅልዋ ከባቢታት ትበሃል ኣሎ ነዚ ናይ ፅልዋ ከባቢታት እዚ ኣብ ገሊኡ ዓረቕቲ ዝኾኑ ሕማም ኣባዚሖም ፈውሲ ዝዕቅኑ ንኼናን ደጊፎም ንቑኑዕ ዘቕንኑ ቀደም ዝፈልጦም ቆርበት ከይተኸድኑ نريمي انتايلو نريمي انتايلو حنتي يا قالو صنعي قالو زهزبي حنتي يا قالو صنعي قالو سكير قالو
Thank you. So I just want your comments about your meeting with the president, your extensive meeting with your president. Yes. Mr. President. Yes, as you know, Eritrea and Somalia has a brotherly relationship for a long time, and Eritrea was supporting Somalia, and Eritrea is interested in Somalia other than the brotherhood and the fraternity support of Somalia. Yes, that's the point. እንታይ ዝብል ዘሎ ፕሬዚደንት ናይ ሶማልያ ኣብ ኤርትራ ኣብ ዝነበረሉ ግዜ እዩ ብዛዕባ ዝምድና ናይ ክልቲአን ሃገራት ክዛረብ ከሎ እታ ቀንዲ ኣገዳሲት መልእኽቲ ናቱ ኤርትራ ብጀካ ሰናይ ምንዮትን ሰናይ ጉርብትናን ሓልዮትን እንተዘይኮይኑ ዝኾነ ይኹን ረብሓ ዘይብላ ኣብ ሶማሊ ብላ ኣሎ እዚ ሓደ ካብቲ ኣብ ዓለም ዘይረአ ተርእዮ እንተሎ ብዘይ ዝኾነ ስትሪንጅ ኣታችድ ዝኾነ እንካን ሃባ ናይ ኣሜሪካ ብድሕሪ መጋረጃ እንካሂሎም ኣብዚሖም ዝወስድዮም ኤርትራ ግን እታ እንኳ ሃገር ኣብ ሶማልያ ولا نبني تركو تمثال ربح لوا زي يكون إثيوبيا يو إن سيدا لا بلا بلا كل ربحي إيرتراغن زي ربحة سناي قربتنا تدلي of course واقع يغفل لنا له نتهاجر واقع يغفل له مهنياتو كم زي عينة كايدا تبقى كايدا تاريخ أو بيزل لويو مهنياتو إيرترا أبغى زي شجرة إن كاز بلتا in fact هذا سب بقى تعبيرون نيرو أبتغى زي صورة إيرترا مورتال وناين برون أبتم جمرياتي أزباقون بار مورتار هيبا زعلمت نسبة إيرترا نتصورنا إيرترا ሶማሊያ ነራ ልዕሊ ኩሉ ድማ ትኩሉ መርሕነት ፕሬዚደንት ኢሳያስ ዲካሎት መርሕነት እንደገ ከዱ ከለው ብናይ ሶማል ፓስፖርት እዮም ዝንቀሳቀሱ ነይሮም ስለዚ ሶማል ኣብቲ ግዜኣ ኢድ ሕሊፋ ነይረያ ነቲ ኢዳያ ትመልስ ዘላ ኤርትራ ግን ንዝሓለፈልካ ንመለሱን ነቲ ሰውራናቱን ብዙሕ ኢሊፎም ልዮም ግን ብግምጣል እቲ ክሕደት ንኣብነት እቲ ናይ ትግራይ መርሕነት ወይ ህወሓት ክሕደት ካሕዳሚ ወይ ጠላሚ ክበሃል ከሎ ናይ ኤርትራ ጥራይ ኣይኮነን ብተመሳሳሊ ንሶማል እውን ከምኡ ገይሩ ይክሕድዎም ስለዚ ተመሳሳሊ ቢሄቪየር ኣብ ኩሉ ይዝረአ ማለት እዩ And we are very much grateful for the people of Eritrea. So this is one of the, I came here to brief His Excellency about the developments and the progress that's going on in Somalia and seek his advice as well on the way forward for the liberation of our country from the terrorists. As you know, Eritrea has an humble experience in nation building and in state. See? This is what the right leader ትክክለኛ ዘንበበ ወይ ዝፈልጥ መራሒ ብዛዕባ ኤርትራ ክብሎ ዝኽእል እዚ ቋንቋ እዚ ናብ ኤርትራ ዝመፃኹ ምክሪ ናይ ፕሬዚደንት ኢሳያስ ንክወስድ ምክንያቱ ኤርትራ ዘይተኣደነ ተመክሮ ሃገር ኣብ ምህናፅ ኔሽን ቢልዲንግ ርኡይ ተመክሮ ዘለዎ ኣብ ቀርኒ ኣፍሪካ ሃገር ክትሃንፅ ዝኽኣለት ኤርትራ እያ ኤርትራውነት ዝበሃል ዳትስ ዋይ ጫቁጫቁ ዘብሎ ዘሎ እቲ ኣብቲ ኢትዮጵያ ዘሎ ሃገር ክሃንፅ ስለዘይከለ ወይ ከዓ ሃገራውነት ክሃንፅ ስለዘይከኣለ ጫቁጫቁ ክብል ዝነብር ብኤርትራ ስለዚ ኤርትራ ሓያል ተፃብኦ ሰጊራ ሃገራውነትን ሃገርን ክትሃንፅ ዝኽኣለ ስለዝኾነት ናይ ፕሬዚደንት ኢሳያስ ምክሪ ክወስድ ካብ ኤርትራ ተመክሮ ናይ ኤርትራ ድማ ንክማኸርን ምክሪ ክወስድን እዚ ዘለናዮ መድረክ ናትና በዳሒ ስለዝኾነ እንታይ ክንገብር ንኽእል ብኸመይ ክንከይድ ንኽእል ኢሉ ከምዚ ኢሉ ትሕት ኢሉ ክሓትት ዝኽእል መራሒ እውን ልቦና ኮይኑ ይስማዓኒ ኣነ ኣይ ቲንክ ብዙሕ ግዜ ብጀካ ሓደ ሓደ ብናይ ደገ ኣጀንዳ ዝኸዱ ኣብ ሶማል ብዙሕ ደገፍ ነዚ ናብ ኤርትራ ክኸይድ ከሎ ደገፍ እዮም ዝህብዎ ይርኢ ኣብቲ ናቶም ኣብ ትዊተር ኤክስ ክርኢ ከለኹ ብዙሓት እዮም ሰፖርት ዝገብርዎ ኣለዉ ግን እቶም ምስ ምዕራባውያን ሃገራት ዝሰርሑ ወይ ከዓ ሎቢስትስ ካልእ ኢንተረስት ዘለዎም ናብ ኤርትራ ክኸይድ ከሎ ኣሉታዊ ኣጠማምታ ዘለዎ building and in security sector building. So we've been, His Excellency and the Eritrean government has been sharing with us those humble experiences that they have. And a very good number of our soldiers were trained here, equipped here. Eritrea did something that most of the other countries in the world is not doing. Very few countries did what Eritrea did in Somalia, and we are very much grateful for that. So እዚኣ ዘረባ እዚኣ ፅቡቅ ገይረ ከብርሃልኩም እየ እንታይ እዩ ሓሰን ሼክ መሓሙድ እዚ ፕሬዚደንት እዚ ቅድሚ ፕሬዚደንት ምዃኑ ናይ ሶማልያ እቲ ቅድሚኡ ዝነበረ ፈርማጆ ምስ ኤርትራ ርክብ ክገብር ከሎ ኣይቀበሎን ነይሩ ይቃወሞ ነይሩ ምስ ሓደ ዲክታተራዊ ስርዓት ውልቀ መላኺ ከመይ ጌርካ ትራኸብ ይብል ነይሩ ኣብታ ስልጣን ምስ መፀ ግን ሪያሊቲ ርእይዎ እቲ ክውንነት ምስ ረኣዮ ብጀካ ኤርትራ ብዘይ ረብሓ ትሕግዞም ሃገር ከምዘይ የላ ምስ ፈለጠ ኩሉ እቲ ዝብሎ ዝነበረ ብውልቂ ንፕሬዚደንት ኢሳያስ ረኺቡ ድዩ ቅረ ተሓቲትሉ መበል ዝበዝሐ ግዜ ዝገሻ ሃገር ኣብታ ዘበነ ስልጣኑ ኤርትራ ኮይና ዘላ ስለዚ ኣብ ሪያሊቲ ኣብ ሚድያ ኮይንካ ኣብ ድሕሪ መጋረጃ ካልእ ክትዛረብ ትኽእል ኢኻ ኣብ ክውንነት መፂኻ ግን ዛ ዝበላ እያ ከም ኤርትራ ዝኾነ ነገር ከይተፀበየ ካልኦት ሃገራት ክገብርዎ ዘይክእሉ ዓይነት
ሓሳብን ተግባርን ዝገብር ዘሎ መንግስቲ ኤርትራ እዩ ነቲ ህዝቦም ኣብ ስልጣንን ብዓቕሚ ማለት እዩ ቢልዮናት ኣይኮነን ዝቦም ዘሎ ኣብ ውሽጢ ዓዱ በቲ ፀጋታቱ ግን ሰራዊት ዓሊሙ ኣዳልዩ ነቲ ሃገር ፀጥታዊ ኩነታታ ንክተውሕስ ዝሕግዝ ዘሎ እዩ ስለዚ ንሱዳን እውን ተመሳሳሊ ዕጫ ንኢትዮጵያ እውን ከምኡ ክገብር ከም ዝፈተነት መንግስቲ ንሪኦ ኣለና ሓንቲ እቲ መንግስቲ ከምቲ ዝደልዮ ከምቲ ዝገብሮ ኢዱ ይረክብን እዩ ብግምጣል ጥራይ ዝረክብ ስለዚ እቲ ዘሎ መርሕነት ብዙሕ ዋጋ ይኸፊሉ ናብቲ ዞባ ኣይሆብ ብሕጂ እቲ ጫማ ዝመልሱ ሰባት እንተተረኽቡ እምበር ዳርጋ ኣብ ኢትዮጵያ እውን ነቲ መርሕነት ናይ ትግራይ ኣዲስ ኣበባ ኣብፅሒዎ እዚ ይመስል ንሕና እቲ ወደብ ህዝቢ ትግራይ እዩ እተን ዘለዋ ወደባት ህዝቢ ትግራይ እዩ ኢልና ንኣምን ኣሕዋት ስለ ዝኾና መሰረቱ ድማ ክንደይ ደም ነዚኣተን ንክሕልዋ ድንበርና ክሕሎ ክንደይ መስዋእቲ ዝኽፈልናሉ እውን ስለ ዝኾና እቲ ወደብ ይግባአና እዩ እዚ ከምዚ እናሃለወ ይግባአና ኮይኑ እናሃለወ እውን ንብለካ ኣለኹ ብተወሳኺ ብዝተፈጥረልና ጀኖሳይድ ወይ ጦርነት ብኢሳያስን ተልቱን ተጨፍጭፍና ኢና ዝተረፈና ነገር የብልናን ዕዳ ኣንታ ቁድሪና ሓሶት ፍቕራ ሎቆታ ተሸሽ መንደቃናቱ ብድምፂ ድሙ ኢሉ ሓደሽደሽ ኣንታ ዛጭፍራ ኣበይ ኣበይ በየነ ኣበበይ ኣባዓት ነቓዕ ደብሪ ስንጭሮ ከም ጌሕሕበይ እዛ ምስኳት ኩለሽንየ ሚስካት ኩለሽንየ እዛ ምስኳት ኩለሽንየ ሚስካት ኩለሽንየ ኢንኮምፕሊት ሚሽን እዚ መልእኽቲ እዚ ምናልባት ኣብ ቅድሚ ገለ ሰዓታት ኣብ ተፈታዊ ቶክሾው ኣሕሊፈ ነይረ ብሓፂር ቆሪፀ ክሕልፎ ዘለኩሉ ምክንያት ግን ምናልባት ኩሉ ሰብ ተሎን ክሰምዖን ናብ ኩሉ ክባፃሕ ሼር እንተይልኩሞ ፅቡቅ ብሕፅር ዝበለት መልእኽቲ ወላ ሓንቲ ሼር ዝግበር መልእኽቲ የብሉን ትማሊ ኣጆኻ ጅግንነት ትፍፅም ኣለኻ ታሪክ እዩ ዝስራሕ ዘሎ መንእሰይ ንለውጢ እዩ ከምዚ ዶ እናበልካ እናጠቃዕኻ ኣብ ስጅን መምስኣተው ሎሚ ንዑ ኣብ ኤምባሲ ኸድና ሰላማዊ ሰልፊ ክንገብረሎም ኢና ገለ መለአ ኢሉ ንሱ ገንዘቡን ዶላራቱን ኣኸዓቢቱ ንሱን መሰልቱን እታ ገርህን ዓሻን ድማ ኣብ እስር ቤት ክትበሊ ምዃና እዩ ሰላማዊ ሰልፊ ጌርካ ኣይተውፃእ ወላ ገለ ብሕጊ ታሕቲ ተሓይዞም ብቤት ፍርዲ ዝተፈረዶም ውሳነ ስለ ዝኾነ ሰላማዊ ሰልፊ ጌርካ ተትሕኖ ምክንያት የብልካ ምክንያቱ ሲቪል ኣብ ቅድሚ ሕጊ ንፖሊስ ስለ ዝሃረመ እንታይ ኢልካ ሰላማዊ ሰልፊ ጌርካ ተትሕኖ ቀደም እዚ ዝግበር ዘሎ መንገዲ ሓደገኛ መንገዲ እዩ ስሕተት መንገዲ እዩ ፍትሒ ብከምዚ ትደልኒ ኢኻ ዲሞክራሲ በዚ ትደልኒ ኢኻ ኢልና ክንዛረበካ ከለና ንሕና እኮ ከምዚ ዝተይዓያሹ ዲና መሲላካ ገለመለ ኣፍኮርስ ንስኻዳ ቪድዮታት ኣብ መዓልቲ 6 ነናይ 2 ሰዓቱ እናገበርካ ኣንበሳ ድፋዕ ሴሮም ገለመለ ኢልካ ኣብ ሓዊት ኢኻዮም መንእሰይ በብሓደተ ተለቂማ ኣብ ስጅን ተኣቱላ ናይ ዝኣተወት ድማ ዘረባይ ተውፅን ኢኻ እዝን ከምዚኦም ዝኣመሰሉ ኣዝዮም ክፉኣት ሰባት ንብዙሕ ሰብ በኪሎም ንሳቶም ጅቦም የኻዕብት ኣለዉ እቲ ኩሉ ገይም እዩ እቲ መንእሰይ ብስምዒት ተደፋፍዩ ኣብ ዓዲ ሕጊ መፂኻ ብሕጋዊ ፍቓድ ሳል ተኻርዩ ገንዘቡን ወርቁን ጫሕ ኣቢሉ ተኣኪቡ ዘሎ እሞ ከማኻ ሕጋዊ መሰል ንኽነብርን ንኽእከብን ሕጋዊ መሰል ንዘለዎ ንዑ ጠጠው ከተብል ሕጊ ስለ ዘየፍቀደካ በትሪ ጌርካ ሳል ስለ ዘፍረስካ ወይ ከዓ ሆድ ሳላትን ፖሊስን ስለ ዝሃረምካ ዲሞክራሲ ኣብ ኤርትራ ያይ ክመፀካ ብናይ ካልኩሌሽን እዩ ኤኒዌይ ትማሊ የራስንዎ ነይሮም ሎም ኣብ ጉድጓድ ይትወሎ ሕጂኻ ሰላማዊ ሰልፊ ክብገስ ይትሰብ ናብኡ ክኸውድ ከለኻ ንዑ ኣጆኹም በቃ ሰላማዊ ሰልፊ ዝወዓለ ኢልካኻ ቪድዮ ትሰርሕ ገንዘብካ ተኻዕብት እቲ ገይም ከምዚ እዩ ዓሻ በትሪ ለባም ከም ዝኸውን ድማ እዚኦም ንሪኦም ኣለና እምበር ብበዓል እዚ ዝመፅእ ዲሞክራሲ ስለ ዘሎ ይኮነን ዝኻ ነቲ ሕጂ ከሽክዕዎ ዝኽእሉ መንእሰይ እውን ኣቐዲምና ቀደም እውን ነጊርና ነርና ሕጂ እውን ደጊምና ንኸነፍልጦም እዩ ካባይ ንላዕሊ ከፍልጦም ዝኽእል ግን ኣብ ዘሎ እንተንሽጣርኦም ፕላን ኤ ኣብ ማሕበራዊ መራኸቢታት ሃገርካ ገሃነብ ከም ዝኾነት ሰብ ከም ዘይብላ ሰራዊት ከም ዘይብላ ህይወት ከም ዘይብላ ሰቢኾም ዓድኻ ተድፍር መንእሰይካ ክተፍልስ ነዚ ይዕድሙኻ ኣለዉ
ፕላን ቢ መእተውሲኖም ዝጸንሑ ጭፍራ መሪሕካ ዝቕተል ወገንካ ኣቕቲልካ ዝዝመት ታሪኽካ ዝሚትካ ክትኣቱ ይከኣል እዩ ይብሉኻ ኣለዉ ኤርትራዊ ሓይልታት ምክልኻል ድማ ከም ዝብለካ ኣሎ መሬት ዓዶ ቦይ ጓና ካብ ዝረግፃ 30 ዙርያ በፂሒ ዘሎ ሰርቪስ 3000 ይብፃሕ ሓለዋሪም ቀጻሊ ማለሊት መሬተይ ካብ ትረግጽ ኣፍሪቃ ክልተ ሰብ ትረፍዋ ንሶም ከማን ኤርትራውያን ወድን ጓልን እንተዘይ ኮይኖም ግብግብ ንመንነት ክቕጽል እዩ ኤሪሳት ሎማ ዓመት ክንደይ ሰሪሑ ኣርኢልካ $8 ይጽፍል ዩቲዩብ 1000 ሰብ እንድሕር ኣርኢልካ $8 ይጽፍለካ ኤሪሳት ሎማ ዓመት ክንደይ ሰሪሑ $111,000 እዚ ዘባእሶም ዘሎ ካልእ ሓንቲ ይኮነን ዘባእሶም ዘሎ ስለዚ እቶም መሳኪን ኣብኡ እምኒ ክድርቢ ትውዕሉ ሂወትኩም ተባላሽው ዘለኹም ካብ ከምዚታት ውፅኡ ኣይተዓሹ በዓል እዚኣቶም ከመይ ጌርካ ገንዘብ ብፖለቲካ ትግራይ ብፖለቲካ ኤርትራ ከመይ ጌርካ ገንዘብ ትረክብ ዳ እምበር ዝቃለስሉ ህዝቢ ወይ ፍትሒ ይደልሎ ዝብልዎ ህዝቢ የብሎም ካብዚ ሓደ ኣብዚ ስምዑ ይኹም ከመይ ጌሮም ገንዘብ ይረኽቡ ከም سم ناتنايل أجين حجون صبغ غيري زقلت زلو أتي إرسات وننتخوني أما عالتي 4-5-6 فيديوهات الناقبرة بستفل عليه من قديز قبرنيرم مني انتاي صرحو كمية صرارهم زي فلتوك زارباي كلني بحث شاقن أبي يوتيوب سلزلو جنزب كم زوتو زلو ورقص أنيايم اتزحزن كفالنا زياتهم سي نخالص نجنزب يليد سرح يبلو إذا كان تايب على البروجيكتينج نتن ناتاس نحماتا نسخة خنست كيل كات سرح نير كمال ديو نهال كان دعي سومنا سالستي أبز خدكم وقت بالعتو على زلهم انترفيو قبروا بحاده بأسي مت مخنياتو شرحهم قرحن سلازخونه بدحر مقارجة كان العب يخفتو ساتلايت نكفتنا يبلو أي سومنا سالستي فركشكش ودب كنقبرنا يبلو أي سومنا سالستي فركشكش جنزبي وازا أنا أفريقيا خيط بأسي كم زخد قبر بأسي سلامنتاي مبزحتو أبتون كلن شرحهم قرحن استمركوس سلازخونه أب والحدك بس حترينيها الزدمة أتمنى شيء نقيح كفلت سلازلو إن أنا متوزلنا أب عبد حقي زلو هناك إرسال كسي سملو شو عبد حقي ندحر كان عنا له حق له بتتخصص مزلو كساك وسديو شما بلاش يوم نيلو compensation كوهابيو حقزوني دقفوني قفان دم مالدين جباني في السمنيرة الشاف أدحنوني هتازربا كما يهلك كم زاب برجين حمدو تقول رعنيركا أفس جمسات حجد موت زي بالكا مغنياتو حقت حسكا مثلا كارت رجيس كاسلت خيز نبركا حق مسر رغبتلكا قفان دم يقبروا لي ردوني حقزوني حبوني شافوني تمت مالتيو تحكد مازيو كل جزء إرتراوي بتخكل كنعيلو مسمر حزب سلاز خيد سلاتو بعلوم كم تملس رانايو أبتازو عطا قد قاد مجمرين يعني سوزاتوا كالو الدمانتنا أجندة حيزم يرتراو نتكفرسو ليتم محالتن زدخمو بب محالتم أبز قبون بوتا كأتون رياما لنا سلازي أغلي غيرو زخده نخلو سي نخلو غتريس مغناي كم زبال نخلو كن رينا كل التزبال زنبري دزو عطو قد قاد بب حاده نابو كأتو نري لنا حجنا بنيكس توبيك ساقري أساقاقر زيانك برسكي ودجنا ود حراس نبري كننك صبي خاصبات قمقم بحري رس مدري وش تطيح بحري كننك صبي خاصبات قمقم بحري سلام برلي زبيلهم منسي كغاغ يتر منسي لبد اللو. The National School Leaving Examination of the academic year 2023-2024 commenced today, 18th March, across the country and at the International Airtrain Community Schools in Jeddah and Riyadh, Saudi Arabia. This national examination, which spans 12 fields of study, is scheduled to run until 25th March. It is being held in 26 testing centers throughout Eritrea, along with 2 additional centers situated in the international schools in Saudi Arabia. مبار نيكست أرستناتنا دما أبي إرترا ماتريكس بحال أب عصرت تقفلي زوهاب مثلا أب جزينا أب عصرت حدا كفل زوهاب زنبرة أبز حالة وان كم حدا معلتي دي معلتي كم استوهابي يو زن تحبيرو إتماتريك تدما بهاجر درجة even نايرترا
ናይ ማሕበረኩም ቤት ትምህርትታት ኣብ ሱዑድያ ናብ ካልእ ዘለዋ እውን ኣብ ተመሳሳሊ ግዜ ከም ዝሃባ እዚ ቤት ትምህርቲ ዝገበርዎ ይርዮ ነይረ ድሕሪት መሊሱ ድማ ንዓይ ኣብቲ ግዜ ንሕና ማትሪክ ክንገብር ከለና ዝነበረ ኩነታት ይመልሰልካ ምክንያቱ ፅንኩር ናይ ኤርትራ ማትሪክ ቀሊልካ ክትሓልፎ ኣዝዩ በዳሂ ፅኑዕ ዝኾነ ሓለዋ ዘለዎ ኣብ ልዕሊ ትምህርቲ ዝነበረ ኣጠማምታ ኣብዚ ሕጂ ድማ ኣብ ሳዋ ኮይኖም እዮም ዝገብሩ እቲ ኣካላቶም ረእይዎ ንኣብነት ሓደ ካብቲ ዝተዓዘብኮ ኩላቶም ርእሶም እንታይ ይመስል ኣሎ ዝተቐምቀመ ዝተላፀየ ናይ ሳዋ ማለት እዩ ብዝደለኹም መንገዲ ክትንትንዎ ትኽእሉ ግን ስነ ምግባር ኣገዳስነት ኣለዋ ብሂወት ምናልባት ፀጉርና ከም ድሌትና ንዓፅፍ ነርና ግን እቲ ስነ ምግባር ኣገዳስነት ከም ዘሎ ኣብዚያ 2-3 ጥቕስታት ርየ ነይረ ኣበይካ ፅነከርየኩም እዚ እውን ኣብ ካልእ ሃገራት ዝገበሩ ወይ ኣብዚያ ነራ ተረኺባ እታ ጥቕሲ ክበኩም ክፍትነ 2-3 ካልኦት ኣፍሪቃውያን ዝሃብዎ እዩ ነይሩ if I could find it I couldn't find it I'm sorry ክረኽባይ ካልኩን እንተረኺባ ኣብ ካልእ ግዜ ክገብረልኩም ኤርትራ ትኽተሎ መንገዲ ምናልባት ካልኦት ዓለማት ዝኽተልዎን ዝገብርዎን መንገዲ ከም ዘይኮነ እንታይ ዳ ናታ መንገዲ ናታ ኣካይዳን ዘለዋ ሃገር ስለ ዝኾነት ብናታ መንገዲ ብናታ ኣካይዳ ትኸይድ ብናታ መዕለቢ ድማ ትኸይድ እዚ ድማ ብዙሕ ግዜ ከም ድሌትካ ከምዚ ኣብ ኤርትራ ቤት ትምህርቲ የለን ካልእ የለን ዩኒቨርሲቲ የለን ኮሌጅ የለን ዝብሉ ገለ ካብቲ ኮሌጃት እዚ ኮሌጅ ማይ ነፍዒዩ ኣብ ኤርትራ ትምህርቲ ከም ዘሎን ሰብካ ይመሃር ከም ዘሎን ብዓቕሚ ድማ ሃገር ኣብ ኤርትራ ጥራዩ ሰብ ካብ ቀዳማይ ክፍሊ ክሳብ ዝለዓለ ደረጃ ብናፃ ዝመሃር እዚ ከዓ ፀጋዩ ሱዳን ተነርካ ምናልባት ካርቱም ተነርካ ኣብቲ ቤት ትምህርቲ ናይ ሻዕብያ ወይ ናይ ኤርትራ ንክመሃር ክሳብ ክንደይ ፀደፍደፍ ከም ዝብሉ ምክንያቱ እቲ ካልእ ቤት ትምህርቲ ዝልካፍ ስለ ዘይኮነ ክቡር ስለ ዝኾነ ስለዚ ኤርትራ ካብ መጀመርያ ክሳብ ዝለዓለ ደረጃ ብናፃ የተምህረካ እዚ ከዓ ኣብ ውሑዳት ሃገራት ዘሎ እዩ ኣብ ሕክምና እውን ምናልባት ኣብ ዓለም እቲ ዝበለፀ ሕክምና የብሎምን ክትብል ትኽእል ኢኻ እቲ ዘሎ ግን ብሳብሲዳይዝድ ንኩሉ ህዝቢ ብተመሳሳሊ ምዕሩይነት ብዓቕሙ እቲ መንግስቲ ነቲ ህዝቢ ይቕርበ እዩ ስለዚ እቲ ፀጋታት ኣብ ዝኾነት ሃገር ትነብር ተለኻ ኣነ ኣብ ስዊዘርላንድ እየ ዝነብር ትምህርቲ ክሳብ ሃይ ስኩል ትውድእ ብናፃ እዩ እቲ ትምህርቲ ግን ብናፃ ኣይኮነን ብዙሕ ታክሲ ኢኻ ትኸፍል ኣብ ኤርትራ ኣይ ናይ ህዝቢ ታክሲ ኸፍል እወ መንእሰይ ኣብ ኣገልግሎትን ኣብ ሰውራን ስለ ዘሎ ኣብ ምክልኻልን ስለ ዘሎ ብውይ ታክሲ ዝኸፍል ክትብል ትኽእል ኢኻ ሓቂ ድማ ትኽክለኛ እንድሕር ናብኡ ትኸይድ ኣለኻ ንኣብነት ዴንማርክ ኣብ ዓለም ክሳብ 50% ናይ ገንዘብካ ታክሲ ዝወስዶ እቲ መንግስቲ ዝበሃል እንታይ እዮም ግን ዝገብሩ ነቲ ገንዘብ ወሲዶም ትምህርቲ ብናፃ መትሓዚ ቆልዓ ብናፃ ሕክምና ብናፃ እዮም ዝገብሩልካ ካልእ ሃገራት ድማ ከምኡ ስለዚ እተን ሃገራት ገንዘብካ ወሲደን ንህዝብካ ዝገብራ ኤርትራ ድማ ነቲ ዘሎ ፀጋታት ብምሉእ ናብ ህዝባ መቃቂላ ነቲ ገዛ ዘሎ ቆልዓ ካብ መጀመርያ ክሳብ መወዳእታ ከም ዝመሃር ትገብረላ ብዓቕማ ኮሌጃት የለን ክትብል ኣይትኽእልኒ ኢኻ ንኣብነት ኣብዚ ሓደ ፖለቲከኛ ናይ ኬንያ እንታይ ይብላ ኣሎ ምስቲ ኩሉ እገዳታታን ፀገማታታን ዝሃገር እዚኣ ብመግባ ነብሳ ኽኢላ ኩሉ ዘድልያ ነቲ ሃገር ትሕቲ ቅርፅናታት ሃንፃላ ካልእ ድማ ናብ ፅቡቕ መንገዲ ትኸይድ ዘላ ኣብነት ክትከውን ትኽእል ሃገር እያ ብምባል ገሊፅዋ ነይሩ ፍራህ መዓልም ብዙሕ ግዜ ብዛዕባ ኤርትራ ፅቡቕ ነገር ዝዛረብ እዩ ካብ ዜሮ ተበጊሱ ከዓ ኣይኮነን ስምዕዋ እዚኣ ንኣብነት I'm a 10th grader and I learn in Barca Secondary School. To prevent cervical cancer, let's get informed, let's get screened, and let's get immunized. So, as we can see from this, all of us should play our role in the society in order cervical cancer ዝበሃል ናይ ደቂ ኣንስትዮ to protect our women. ሓደ ዓይነት ናይ ካንሰር እዩ 10 ክፍሊ ተማሃሪት ናይ ባርካያ እቲ ትዛረበ ቋንቋ ብቁዕ ዝኾነ ናይ እንግሊሽ ዶክተርና ዶክትሬት ኣለና ዝብሉ እውን ክዛረብዎ ዘይክእሉ ኣልዕሊ ኩሉ ድማ እቲ ካንፊደንስ ናታ ብዛዕባ እቲ cervical cancer ዝወሃብ ዘሎ ክትሃበታ ውያ ትሰርሕ ዘላ ንዑያ ትሕግዝ ዘላ ወይ ብዛዕባ ውያ ትዛረብ ዘላ ንኩሉ ሰብ ድማ ምኽርና and to protect ourselves because we know that the future depends on what we do right now. And also for women who have already contacted this disease, I would like to tell them to not give up, and I would like to tell them to ብዝኾነ ምክንያት ነቲ ሕማም ዝተለኽፋ ድማ ተስፋ ንኸይቆርፃ and because of what has happened to them already, they should inform other people because they need to be aware of the consequences. And also what I would like to say was as I've already said, getting informed is the best thing to do in a society. And because in our country, our government is doing much. ኣብ ምህናፅ ናይተን ኣብያተ ትምህርቲ ዝዓበየ መንግስቲ እዩ ድዋሳ ብሓቂ ነዚ ኮሚኒቲ So again እቲ ሕብረተሰብ ብዓቕሙ ዝገብሮ ኩሉ ነገራት ንርኢ ኣለና ሓንቲ ክንብላ እንደሊ እዚ ኮሌጃት ኣብ ቤት ትምህርቲ ኣብ ኤርትራ እንታይ ትምህርቲ ኣሎ መሃያይ ክትብል ትኽእል ኢኻ ኣብ ኢትዮጵያ ዝነበረ ኩነታት ገልፀልኩም ፀኒሐ እዚ ንኣብነት ንዘይትፈልጡ ሪኢኹሞን ዘይትፈልጡ ኮሌጅ ማይ ነፍሒ ይበሃል እዚ
ኮሌጅ ኦፍ ሳይንስ ኤንድ ቴክኖሎጂ መስለኒ ጌጋ እንተለኒ ኣርሙኒ ስለዚ እዚ ከዓ ናይ ዓዲ ቀይሕ ኮሌጅ እዚ እቲ ኣብ ዓዲ ቀይሕ ድማ ናይ ኣርትስ ኤንድ ሶሻል ሳይንስስ ኣብኡ ይመሃሩ ኣብ ባፅዕ ናይ ማሪን ኮሌጅ ከም ዘሎ ኣብ ሓለሓለ ናይ ቢዝነስ ኤንድ ናይ ገለ ኮሌጅ ከም ዘሎ ኣብ ሓመልማሎ ከባቢ ከረን ናይ ሕርሻ ከምኡውን ኣብ ሓጋዝ ቴክኒካል ስኩል ኣብ ሓጋዝ ኣብ ከምኡውን ኣብ ደቀ ማሕራይ ደንቦስኮ ዝበሃል ቴክኒካል ስኩል ከም ዘሎ ኣብ ካልእ ቦታታት እውን ከም ዘሎ ንፈልጥ ኢና ስለዚ ኤርትራ ብዝመስላ ኩነታት ኣብዚ እውን ካልእ ፖለቲከኛ እንታይ ይብላ ኣሎ ኤርትራ ናይ ካልኦት መንገዲ ዘይኮነስ ናታ መንገዲ እትሃንፅ ዘላ ኣብነታዊት ብኣብነት ክትጥቀስ ትኽእል ሃገር እያ እናበለ ይጠቕሳሎ ስለዚ ንግረ መንገድኩም ባይ ዘ ወይ ኣስመራ ዩኒቨርሲቲ ኣይተዓፅወን እቲ ናይ ሜዲሲን ወይ ከ ናይ ጥዕና ኣብ ኮሌጅ እቲ ይቕፅል ከም ዘሎ ዝንገር ስለዚ ብዙሕ ብዛዕባ ኤርትራ ዝዝረብ ነገር ኣሎ ካብዚ ሮ ዝተበገሰ ኣይኮነን ሓደ ፕሮፌሰር ናይ ኢትዮጵያ እውን ከም ዝበሎ ኤርትራ ነቲ ኩሉ ፅልዋ ናይ ኣሜሪካን ብዶላርን ብቁጠባ ናይ ኣሜሪካ ንዑ ቡክ ትንብርክኽ ዘይከኣለት ኣምራታዊት ሃገር እያ እናበለ ብኣንክሮ ክገልፃ እውን ንርኢ ኣለና ንእሽተይ ካብ ጀነራል ስብሓት ክንሰምዕ ውልቀ ሰባት ኣይመሃሩን እዮም ሓደ ውልቀ ሰብ መፅእ በፊንጭ ስሒቦ ነቲ ገመል ኣብ ግላይ ግኸይድ እዚ ናይ ቀደም እዩ ማኔጅመንት ናይ 50ታት ወይ ቅድሚት ዝነበረ እዩ ዛሕራይ ትመፅእ ማኔጅመንት ብጋንታታት ጥራሕ ይትሓስብ እዚ ህዝባዊ ግንባር ክገብሮ ትፈተና ከዓ ወንን ተወፋይነትን ኣበይ ንፍረት መሰረት ናይዚ ንብሎ ዘለና ታሪክን መሰረት ናይዚ ምዕባለን ንብሎ ዘለና መሰረቱ ኣበይ ኢሉ ሓትት ኣሎ መሰረቱ ከዓ ምትሰብኣይ ዝብሎ ዘሎ ሓደ እቲ ፀጋታት ምሳና ዘሎ ፀጋታት እዩ ፀጋታት እዚ ሰብ እዩ ፀጋታት እዚ ባህርያዊ ፀጋታት ንብሎ ባሕሪ መሬት ጂኦግራፍ ወርቂ ብሩር ኩሉ ፀጋታት እዚ ኢንዶ ማለት እቲ ካልኣይ ከ እንታይ ናቹራል ኢንቫይሮንመንት ናቹራል ኢንቫይሮንመንት እዚ ባህርያዊ ዝኾነ ኣከባቢ ንብሎ ውፅኢት ናይ ምንታይ እሱ ሓደ ጥምረት ህዝባዊ ግንባር ንሕራ ኢኹም ትዛረቡ ኮሚስ ኤርትራ መጀመርያ ትመፅእ ኢንቫይሮንመንት ክትዛረብ ከለካ ናቹራል ኢንቫይሮንመንት ክትዛረብ ከለካ መጀመርያ ትመፅእ ጥምረት ውሽጣዊ ጥምረት እቲ ኢንተርናል ኢንቴግሬሽን ንብሎ መጀመርያ ትመፅእ እዩ ተኻላይ ከዓ ንነብስኻ ከምዚ ጌርካ ምስ ጠመርካ ኤክስተርናል ኣዳፕት ትገብር ኣዳፕቴሽን ይመፅእ ፅባሕ ሻዕብያ ድሕሪ ፅባሕ ህዝባዊ ግንባር ተወዲያ ኣነ ወዲ ታሪክ እስኹም ደቂ ታሪክ ኢኹም ብትማሊ እምብልለይ ሎሚ ኣብለ ፅባሕ ናመላጦን ስንቶብን በሲልዎ ሎሚ ሻዕብያ ፅባሕ ሻዕብያ ድሕሪ ፅባሕ ህዝባዊ ግንባር ስግረዶም ከይዶም ከምዝቢሎም መንእሰይ ክጋገ ክእል እቲ መንእሰይ ልቢ ዘለዎ ፈሊጥ እየ ዝብሉን ክጋገ ክእል እዩ በዚ ናታቶም ዓይነት ኣሰራርሓ ሰብ ምስዳዕ ዝግበር ህቀናታት ንደገ ዘይጋገ ሰብ የለን ምስ ተጋገየ ኸ ከይትካ ብኡ ሄርካ ገደል እቶ ትብሎ ንምንታይ ንዓታቶም ከተገልግለሎም ማለት እዩ ነቶም ዘጋገይዎ መሊስካ ክትሰርሓሎም ምእንቲ ባይታ ከተዋደሎም ምእንቲ እንታይ ስለ ዝኾነ بتخكل زيت ما تي كل سب كردو زلو سب أبزخوني يخون من قدي من زي أبزخوني يخون من قدي أم فتوك سعد ما أظنك سعد تاريخه سعد بزعنا جرك جاجا يخليه بتزخدو كتفعل له ويكون على يخا خميس دليكا فحفحيلنا نحت حدنا نات تمامتنا كنا بريز دلي الناس لذي كنا منتاين اللي حريت مليسكا كنا منتاين تجاجا نركع كنا منتاين ما تقبلنا يركع بس يقدس يقدس يو جن انتايو عمودة تصبون خد جبر معرض زخد كايو كندوت تصبون خد جبر دما إنرجي كل وكاك خلاله وعد هز بزلوا بزح سقات هزلوا تتأماتي تهجري زلاتنا سلزي نحنا وحدات فحفح نتريلنا مفتوس صلاعينا زدليو دما نسيو كابز خنتن كخلنا نزلنا خنجبر دما نحت حدنا كنت حجاجة لنا كنت حلال لنا كنك حلنا بقلنا خنسرح لنا أب نفسنا ينفس خنجبر لنا خلافنت كنسكام كنكلا لنا أب صدرانا أب نفسنا أب قطبانا نزن تجيرنا نتهاجرنا كنت غماينا كترد أنا كنت بيكونا بفلا إذا جزر لهم نت فيديو تري وزر لهم كاباخاتكم زهاجر بزوي حتى تبه نفس وكف دما حلاف نوتو تسكيمو بمنتايك حجزنا هاجرين تايك بركة لازم بالمنتاليتي كلنا تلابغو نالو مارس تابز خودي بليس لايك جبرو سبورت جبرو ناتكم ريتو قدوف نابلكو مزيالة بواخ قد فكم حبرة سبنا نتغير نفس وكفنا خنكتلو زلنا كاب إيساويان بفلا كاب تشايناويانن هنداويانن كن مهارو زلنا زيو زيوم حبرة سب زيوم نفس وكف سانتيم أبزي بوت عيت ودغنيا زي اليوم مجايز أي جزونيوم جنزبون باقباب يحزوه إنفست يقبروه ستوك ماركت كمون كريبتو أزيا قداسي أبزي كالاي السومن دوك أومن أب تمرتي بفلاي دما أب IT أب إنجينيرينج أب بيزنس زلا على تقرلهم that's why دما مايكروسوفت جوجلن بهنداويان كمون أب كال يساويان زمرهم سالساي دما نفس وكف زلوهم جنزب أب عدوم جزاجيو بيزنس بمهنات يوم زعبيو نزك حق الزخل السفر عليه بروجرام لنا كم أمن غن عبي كن قتلون كن مهارات زلنا ولي سلازي أنا ود تاريخي السوق دق تاريخكم بتمالي أمبل ليلومي أمبل صباح نعمل طول سنتوبن بس
لوم شعبية تصبح شعبية دحر تصبح حزب جنبار تاريخ تنكي قزبل بدل أمره ود زيد